ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም ኣብ መላእ ዓለም ኮንኩም ነዚ ቻነል ናይ ምድሪ ኣጋዚ ትከታተሉ ዘለኹም ናይ እግዚኣብሔር ቤተሰብ ኣፍቀርቲ ናይ ደና ቅድስተ ቅዱሳን ንጽሕተ ንጹሃን ድንግል ማርያም ደቂ ዓዶም ንቅዱሳን ብፍጹም ሰላም ናይ ክርስቶስ ከመይ ኣለኹም? ኣሜን። እግዚኣብሔር ኣምላኽና ብኣና ብድኹማት ባሮቱ ንሎምን ንዘንቲ ዕለትን ዝኸበረን ዝተመስገነን ይኹን። ሕራይ እምበኣር ሎሚ መዛዘሚ ናይ ቀዳማይ ምዕራፍ ሒዝናልኩም ኢና መፂና ዘለና። ከምቲ ኩሉ ግዜ ሰናይ ምክትታል ክኾነልኩም እንዳተመነና ናብኡ ክንኣቱ። መዛዘሚ ቀዳማይ ምዕራፍ ኣብ መሰጋግሮ ዘመነ ብሉይን ወይ ከዓ ቅድመ ክርስትና ዘመነ ሓድሽን ድሕረ ምምስራት ክርስትና ግእዘ ሳባ ቋንቋ ባህርያቱን መንነቱን ከይቀየረ ከምኡ እውን ቋንቋ ግሪኽ ጠባያቱ ከይለወጠ በብናቱ ኣገባብ ኣብ ሓደ እዋን ብሕብረት ኣብ ኤርትራን ክንይኡ ክሳብ ስግር መረብን ከገልግል ምጽንሑ ምትሕንፋጽ ሳባውያን ያፌታዊን ግሪኻዊን ባህልታት ከም ዝነበረ ጐሊሑ ይርአ። ነዚ ብልክዕ ዘረድእ ቅዳሕ ናይቲ ብቋንቋ ግሪኽ ተጻሒፉ ኣብ ከተማ ኣዱሊስ ዝነበረ ብሓደ ወገኑ ምስሊ ጣዖታት ዝተቐርጾ ሓወልቲ እምንን ኣብ ጉዕታ ዝተረኽበ ግሪኻዊ ጽሑፍ ዘለዎም ልዕሊ 400 ናይ ኣዋርቕ ብሩርን ነሃስን ባጤራታት ወይ ከዓ ኣቕራሽ ደሓር ብቋንቋ ግእዝን ትእምርተ መስቀልን ቅርጺ ዘለዎም ዝተተክኡ ምጥቃስ ይከኣል። ካብ ቅድመ ልደተ ክርስቶስ ኣትሒዙ መልክዓ ደቡብ ዓረባውያን ወይ ከዓ ሳባውያን ሒዙ ዝጸንሐ ፊደለ ኣግኣዝያን ካብ ካልኣይ ሳልሳይ ዘመን ድሕሪ ልደተ ክርስቶስ ንነጀው ብመልክዓ ፊደለ ግእዝ ተመሓይሹን ምምዕርራይ ቅርጺ ተገይሩሉን ካብቲ ዝጸንሐ የማነ ጸጋም መገዱ ወይ ከዓ ምምላስ ብዕራይ ማሕረስ ኣብ ዝተወሰነ ግዜ እውን ካብ የማን ናብ ጸጋም ዝነበረ ተቐይሩ ፍኖተ የማን ወይ ከዓ ካብ ጸጋም ናብ የማን ገጹ ጥራሕ ክጽሓፎ ጀመረ። እንተኾነ ብድምፀ ተነባብያን ግእዝ ጥራሕ ኣስተነባብያን ዘይብሉን መፍለይ ቃላት ትሁል ሕንጻጽ ስለ ዝኾነን ገና ጠባይ ጽሑፈ ሳባውያን ኣይወጸሉን። እቲ ተመዓራርዩን ፍኖተ የማን ኮይኑን ቀዳማይ ዝበሃል ጽሑፍ ኣብ ሓደ ብሓጺን ዝተቐርጸ ስም ናይ ኣብ ካልኣይ ሳልሳይ ዘመን ኣብ 183 ስጋብ 213 ዝነበረ ገደረ ወይ ከዓ ዘግዱር ዝተባህለ ንጉስ ዝጠቅስ ጽሑፍን ኣብ ሓወልቲ በለው ከለው ዘሎ ኣገዝ ወይ ከዓ እግዚ ዘቕረጾ ጽሑፍን ክልቲኡ ኣብ ጥንታዊት ከተማ መጠራ ዝጸንሐ ኮይኑ ይርከብ። ኣብተን ቀዳሞት 300 ዘመን ክርስትና ፊደል ግእዝ ካብ መልክዓ ፊደለ ሳባ ፍጹም ተፈልዩ ሙሉእ ናይ ጽሑፍ ፊደል ኮይኑ ብስም እቶም ኣጓዛት ወይ ከዓ ኣግኣዝያን ዝበሃሉ ካብቶም ቀንዲ ነበርቲ ኤርትራ ግእዝ ተባህለ። ብሓፈሻ እተን 3 ዘመን እምበኣር ኤርትራ ሃገርና እቲ ዝጸንሐ
ተሓውሶ ደቡብ ዓረባዊ ልማድ ባህልታት ሳባን ግሪኽን እናፈለየት ሃገራዊ ባህሊ ዘማዕበለትሉ ኣውራ ከዓ ክሳዕ ሎሚ ነዊሕ ዕድመ ዘለዎ ዝተመዓራረየ ጽሑፈ ፊደል ግእዝ ኣብቲ እዋንቲ ካብ ኣህጉረ ኣፍሪቃ ዝመሃዘት እንኮ ብሔረ ኣዝያን ስለ ዝኾነት ዓብዪ ታሪኽ ኣለዋ። ሶርያውያን ልኡኻነ ወንጌል በዓል ኣባ ሰላማ፣ ኣቡነ ሊባኖስ፣ ተስኣቱ ቅዱሳን፣ ብዙሃነ ጻድቃንን ናብዚ ሃገር ምስ መጹ ምስቲ ንጥፈታት ስነ ጽሑፎም ወይ ከዓ ስነ ትርጓሜ ስርሖም ኣብ ምስትምሃር ተዋፊሮም ምስ ደቂ ሃገር ተዋሃሂዶም ብዙሓት ካብኣቶም ነቶም ዝኣልይዎም ምእመናን ደቆም ናብ ቤት ትምህርቲ ከም ዝልእኩ እናገበሩ ትምህርታዊ ቁም ነገር ኣፍርዮም ሰረተ ትምህርቲ ተኺሎም ሓለፉ። ኣብ 5ይ ዘመን ምስ ሃገራተ ግብፂ፣ ሶርያ፣ ግሪኽ፣ ህንዲ፣ ፋረስ፣ ኣርማንያን ካልኦት ብመገዲ ቀይሕ ባሕሪ ኤርትራ ንግዳዊ ርክብ ስለ ዝነበረ ምስ ኣብያተ ክርስቲያን እዘን ዝተጠቕሳ ሃገራትን ካልኦትን ጽቡቕ ሌላ ተፈጢሩ ነበረ። ብጠቕላላ እዚ ቀዳማይ ምዕራፍ ጉዕዞ ታሪኽ ቤተ ክርስቲያን ክግምገም ከሎ ካብቲ ክርስትና ፈለማ ኣብ ኤርትራ ዝኣተወሉ ግዜ ክሳዕ ምዝዛም 6ይ ዘመን ኣብ ዝነበረ ክፍለ ዘመናት ኣብያተ ክርስቲያን ብቁፅሪ ይበዝሓን ብሃይማኖት ይብርትዓን ነበራ። ግብረ ሐዋርያት ምዕራፍ 16:5 በቶም በብእዋኑ ካብ ወፃኢ ዝመፁ ሰባኽያነ ሃይማኖት ክርስቶስን ተቐበልቶም ብዝኾኑ ቃለ ወንጌል ዝተምህሩ ደቂ ሃገርን ትምህርተ ክርስትና ክሰፍሕ ህዝበ ክርስቲያን ክስስኑ ህንፃ ኣብያተ ክርስቲያን ብብዝሒ ክትከላ ገዳማት ክምስረታ መንፈሳውያን መምህራን ኣገልገልትን ትብርክቱ ዝተኻእለሉ ስሉጥ ጉዕዞ ክርስትና ናይ ወጋሕታ ወይ ከዓ ጉሃ ጽባህ ጉዕዞ ተባሂሉ ክግለጽ ይከኣል። መረዳእታ እዚ ቆዝሞስ ዝተባህለ መርከበኛ ብ525 ኣብ ኣዱሊስ በፂሑ ኣብኡ ዝጸንሖ ጽሑፍ ሓወልቲ ዝቐድሖን ዝተርጎሞን ካብ ገምገም ቀይሕ ባሕሪ ጀሚሩ ከበሳታት ኤርትራ ተዘዋዊሩ ክሳብ ኣኽሱም ኣብ ዝበጽሓሉን ዝተመላለሳሉን ግዜ ኣብ ዘዝሓለፎ ከባቢ ኣብያተ ክርስቲያን፣ ጳጳሳት፣ ትምህርተ ሰማዕታት፣ መነኮሳትን ብዝተፈላለየ ብኣቶም ዝተዘርግሐ ስብከተ ወንጌል ዝሰፈነሉ ኩነታት ብዓይኑ ከም ዝረአየን ከም ዘስተባሃለን ኣብ ጽሑፈ መዝገቡ ዝሓደጎ ታሪኽ ኣብ ዓለም ክምስክር ይነብር። ሕራይ ቀዳማይ ምዕራፍ ኣብዚ ተዛዚማላ። ምናልባት ኣብቲ ቪድዮ ኩሉ ግዜ እንሰደልኩም ካብ ኣዱሊስ ስጋብ ኣኽሱም ዝብል ስለምንታይ እዩ ንኸይትብሉ ብዙሕ ግዜ ተደጋጋሚ እዩ ዝመጽእ። ግን እዚ መብዛሕትኡ ግዜ ንብሎ ዘለና ኤርትራ እንዳበለ እሳይ ዝኸይድ ግን እንድሕር ደኣ ኣስተውዒልና ኣብ ብዙሕ ነገራት ከዓ ልክዕ ማዕረ ማዕሪኡ ናይ ትግራይ ኣስማት ብፍላይ ከዓ ናይ ኣኽሱም ከይገለጸ ኣይሓልፍን እዩ። ብፍላይ ኣብዛ መወዳእታ እንተዳ ኣስተውዒልና ኮይና ቆዝሞዝ ብ525 ዓመተ ምህረት ኣብ ኣዱሊስ በፂሑ ኣብኡ ዝጸንሖ ጽሑፍ ሓወልቲ ዝቐድሖን ዝተርጎመን
ካብ ገማግም ቀይሕ ባሕሪ ጀሚሩ ከበሳታት ኤርትራ ተዘዋዊሩ ክሳብ ኣኽሱም ዝብል ዘሎ ዝተረፈ ቅድምና ስለ ዘንበብናዮ ምድጋም ኣየድልኒ ግን ኩሉ ግዜ እቲ ዝነበረ እንዳተዘዋወርካ ዝግበር ዝነበረ መጽናዕቲ ኤርትራን ትግራይን ኢልካ ፈሊኻ ተብለሉ ነገር ኣይኮነን ብምሉእ ብሓፈሻዊ ናይ ምድሪ ኣጋእዚ ዝነበረ ናይ መጽናዕቲ ግዜ ስለ ዝኾነ ኣብቲ ንሰዶ ቪድዮታት ኩሉ ግዜ ካብ ኣዱሊስ ስጋብ ኣኽሱም ኢልና ጽሒፍናዮ ኣለና ማለት እዩ ምናልባት ኣብ መብዛሕትኡ እቲ ቪድዮታት ከም ትርእይዎ ናይ ኣቡነ ሊባኖስን ናይ ኣቡነ ኣረጋውን ናይ ክልቲኡ ገዳም ስእሊ ዘለዎ ኢና ንገብር ዘለና ንሱ ከዓ ንምንታይ ማለት እዩ ሓደ ኣቡነ ኣረጋዊ ክንብል ከለና መብዛሕትኡ ግዜ ኣብ ናይ ትግራይ ርእሲ ኣድባራት ወገዳማት ተባሂሉ ዝዓበየ ገዳም ኣቡነ ኣረጋዊ ስለ ዝኾነ ማለት እዩ በቲ ካብ ናይ ኤርትራ ኣቡነ ሊባኖስ ክንሪኦ ከለና እዚ መፅሓፍ እውን ከም ዝነገረና ማለት እዩ ካብቶም 6 ታሪኻውያን ቦታታት ዝበሃሉ ሓደ ንበይኑ ማለት እዩ ገዳም ኣብ ኤርትራ ዘሎ ካብ ቀዳማይ ታሪኻዊ ገዳም ስለ ዝኾነ ካብቲ ሓደ ወሲድና ነቕርበልኩም ኣለና ማለት እዩ ስለዚ ስለ ዝነበረና ግዜ እግዚአብሔር ኣምላኽ ዝኸበረን ዝተመስገነን ይኹን ኣብ ቀጻሊ ኣብ ካልኣይ ምዕራፍ ብሰላም ይረኽበና ስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር ይተአኮት ወይሰበህ ስሙ ለእግዚአብሔር ወትረ በኩሉ ጊዜ ወበኩሉ ሰዓት አሜን።